ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 107 ዓመት ውድድር ጂሮ ዲ ኢታልያ ዓርቢ 24 ግንቦት መበል 19 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ሞርቴግሊያኖ ተበጊሶም ኣብ ሳፓዳ ዝተዛዘመት 157 ኪሎ ሜተር ዝርሕቐታ ውድድር እዮም ኣካይዶም። ዛጊት ተኻይዶም ኣብ ዘለዉ መድረኻት ጂሮ ዲ ኢታልያ ጋንታ ዩናይትድ ኣረብያን ኤምሬትስ ቲም ብሓሙሽተ ናይ መድረኽ ዓወታት ታደይ ፖጋቻ ተሓጊዛ እታ ዝበዝሐ ናይ መድረኽ ዓወት ሓፊሳ ዘላ ጋንታ እያ። ሊድል ትሬክን ሶዳል ኩክስቴፕን ድማ ነፍሲ ወከፈን ሰለስተ ዓወታት ብምምዝጋብ ይስዕባኣ። ነዚ ኣብ ዓቐብ እትዛዘም መድረኽ ስሎቬናዊ ታደይ ፖጋቻ ክዕወተላ እዩ ቅድመ ግምት ረኺቡ ውድድሩ ፈሊሙ። ውድድር ክፍልም ቀጠልያ መብራህቲ ምስ ተወልዓሉ እዩ ኣብ ዓባይ ጉጅለ ዝተፈላለዩ መጥቃዕትታት ውሒዙ። ድሕሪ 11 ኪሎ ሜተር ከም ኣሜሪካዊ ማግናስ ሼፊልድ፣ ኢጣልያውያን ሲሞነ ቬላስኮ፣ ኤድዋርዶ ኣፊኒ፣ ኣንድሪያ ፒኮሎን ሃንጋርያዊ ኣቲላ ቫልተርን ዝርከብዋ 10 ዝኣባላታ ቀዳመይቲ ጉጅለ ተመስሪታ። ኣብ 19 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ርሕቀት ናይ 17 ካልኢታት በጺሑ። ኣብ 32 ኪሎ ሜተር ጉዕዞ ቀዳመይቲ ጉጅለ ንዓባይ ጉጅለ ምቹእ ስለ ዝነበረ፣ እታ ሃዲማ ዝጸንሐት ጉጅለ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትያ። ዓባይ ጉጅለ ጌና ከይተረጋገአት እንከላ፣ ፈረንሳዊ ጁልያን ኣላፊሊፔ፣ ኤኳዶራዊ ጆናታን ናርቫኤዝ፣ ኢጣልያዊ ኣንድሬ ቬንድራመ፣ ቤልጅማዊ ኩንቲን ሄርማንስን ስጳኛዊ ፔላዮ ሳንቼዝን ንዓባይ ጉጅለ ኣጥቂዖም ንቕድሚት ገስጊሶም። ዓባይ ጉጅለ ኣብ ክልተ ድሕሪ ምግምዓ ዘጥቅዐ ኣውስትራልያዊ ሉክ ፕላፕ ንቐዳመይቲ ጉጅለ ኣርኪቡ ተጸንቢርዋ። ኣብ 53 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ርሕቀት ናይ 24 ካልኢታት ጥራይ ነይሩ። ኣብ 55 ኪሎ ሜተር ንቤልጅማውያን ያስፐር ስቲቨን፣ ኤድዋርድ ዩንስ፣ ፈረንሳዊ ኢንዞ ፓሌንን ኢጣልያዊ ማቲያ ባይስን ዝሓቖፈት ጉጅለ ናታ ጉጅለ ፈጢራ ንቐዳመይቲ ጉጅለ ንምርካብ ኣብ ሓያል ስራሕ ተጸሚዳ። ኣብ 56 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ጁልያን ኣላፊሊፐ ቀዲሙ ሕንጻጽ ረጊጹ 12 ነጥቢ ወሲዱ። ኣውስትራልያዊ ሉክ ፕላፕን ስጳኛዊ ፔላዮ ሳንቼዝን ድማ ካልኣይን ሳልሳይን ብምእታው ብቐደም ሰዓብ 8ን 6ን ነጥቢ ወሲዶም። ኣብ 59 ኪሎ ሜተር ካልኣይቲ ጉጅለ ንቐዳመይቲ ጉጅለ ኣርኪባታ። ኣብ 69 ኪሎ ሜተር ንከም ሆላንዳዊ ቲም ቫን ዳይክ፣ ኢጣልያውያን ኣሌሳንድሮ ዲማርኪ፣ ሲሞኔ ቬላስኮ፣ ስሎቬንያዊ ያን ትራትኒክ፣ ጀርመናዊ ጆርጅ ስተንሃውሰር ዝርከብዎም ትሽዓተ ተቐዳደምቲ ዝሓቖፈት ካልኣይቲ ጉጅለ ቆይማ። ኣብዚ ርሕቀት ቀዳመይቲ ጉጅለ ንኻልኣይቲ ጉጅለ ናይ 16 ካልኢት፣ ንዓባይ ጉጅለ ድማ ናይ 2 ደቂቕን 35 ካልኢትን ናይ ግዜ ጋግ ኣንጺፋትላ። ኣብ 76 ኪሎ ሜተር ካልኣይቲ ጉጅለ ንቐዳመይቲ ጉጅለ ተሓዊሳታ። ቁጽሪ ኣባላት ቀዳመይቲ ጉጅለ ድማ ናብ 19 በሪኹ። ኣብ 83 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 6 ደቂቕን 5 ካልኢትን ዓሪጉ። ኣብ 94 ኪሎ ሜተር እቲ ናይ ግዜ ርሕቀት ናብ 8 ደቂቕ ደይቡ። ኣብ 100 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኢጣልያዊ ማኑኤል ቶሮዚ ቀዳማይ ኮይኑ ብምእታው 12 ነጥቢ ወሲዱ። ኣብ 102 ኪሎ ሜተር ኣባላት ቀዳመይቲ ጉጅለ ጆናታን ናርቫኤዝ፣ ጆርጅ ስተንሃውሰር፣ ጁልያን ኣላፊሊፐን ማኑኤል ቶሮዝን ንቐዳመይቲ ጉጅለ ኣጥቂዖም ሓዳስ ቀዳመይቲ ጉጅለ መስሪቶም። እስጳኛዊ ፔላዮ ሳንቼዝ ንቐዳመይቲ ጉጅለ ክውሰኻ እንከሎ፣ ኢጣልያዊ ማኑኤል ቶሮዝን ግን ካብታ ጉጅለ ዘልሓጥ ክብል ተራእዩ። ኣብ 104 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ጁልያን ኣላፊሊፐ ንመዋድርቱ ስዒሩ 18 ነጥቢ ከሲቡ። ጆርጅ ስተንሃውሰርን ጆናታን ናርቫኤዝን ድማ ካልኣይን ሳልሳይን ብምእታው 8ን 6 ነጥቢ ወሲዶም። ቤልጅማዊ ኩንቲን ሄርማንስን ኣንድሬ ቬንድራምን ድሒሮም ንቐዳመይቲ ጉጅለ ተወሲኾማ። ኣብ 118 ኪሎ ሜተር ፈረንሳዊ ኢንዞ ፓሌንን ኣሌሳንድሮ ዲማርክን ካብ ቀዳመይቲ ጉጅለ ብ16 ካልኢታት ድሒሮም ኣብ ካልኣይቲ ጉጅለ ኣለዉ። ኣብ 129 ኪሎ ሜተር ኣባል AG2R ኢጣልያዊ ኣንድሬ ቬንድራመ ንቐዳመይቲ ጉጅለ ኣጥቂዕዋ ንቕድሚት ተወንጪፉ። ጸወታ ንኽዛዘም 13 ኪሎ ሜተር ምስ ተረፎ ኣንድሬ ቬንድራመ ንጆናታን ናርቫኤዝ፣ ጁልያን ኣላፊሊፐ፣ ፔላዮ ሳንቼዝ፣ ኩንቲን ሄርማንስ፣ ሉክ ፕላፕን ጆርጅ ስተንሃውሰርን ዝነበርዋ ካልኣይቲ ጉጅለ ናይ 1 ደቂቕ ንከም ሲሞነ ቬላስኮ፣ ሚሸል ቫልግሪን፣ ማቲያ ባይስ፣ ያን ትራትኒክን ዝነበርዋ ካልኣይቲ ጉጅለ ናይ 1 ደቂቕን ፈረቓን፣ ንዓባይ ጉጅለ ድማ ናይ 14 ደቂቕ ደቂቕን 40 ካሊእትን ናይ ግዜ ጋግ ኣንጺፉ ኣሎ። ድሕሪ 1 ኪሎ ሜተር ኣባል ካልኣይቲ ጉጅለ ጀርመናዊ ስቴን ሃውሰር ንዝነበራ ጉጅለ ኣጥቂዑ ንኣንድሬ ቬንድራመ ንምርካብ ጉዕዞ ፈሊሙ። ኣይጸንሐን ስጳኛዊ ፔላዮ ሳንቸዝ ተወሲኽዎ። ፔላዮ ሳንቸዝ ሓጺር ኪሎ ሜተር ምስ ስቴን ሃውሰር ድሕሪ ምጉዓዙ ናህሩ ኣዛይዱ ንቕድሚት ተወንጪፉ። ኣብ 150 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣንድሬ ቬንድራመ ቀዳማይ ብምእታው 18 ነጥቢ ወሲዱ። ኣብ መወዳእታ ኢጣልያዊ ኣንድሬ ቬንድራመ ንውድድሩ ብ3 ሰዓትን 51 ደቂቕን 5 ካሊእትን ብምዝዛም ዕዉት መበል 19 መድረኽ ጂሮ ዲ ኢታልያ ኮይኑ። ኣንድሬ ቬንድራመ ኣብ መበል 134 መድረኻት ተሳትፉ ኣብ ጂሮ ዲ ኢታልያ እዩ ፋልማይ ናይ መድረኽ ዓወቱ ጸንቢሉ። ቬንድራመ ድምር ናይ ፕሮፌሽናል ዓወታቱ ናብ ሓሙሽተ ከበርኽ እንከሎ፣ ክለቡ AG2R ድማ ዓወታ ናብ 532 ኣበሪኻ። ስጳኛዊ ፔላዮ ሳንቸዝ ብ54 ካሊእታት ድሒሩ ካልኣይ፣ ጀርመናዊ ስቴን ሃውሰር ድማ ብደቂቕን 7 ካሊእትን ድሒሩ ሳልሳይ ተርታ ሒዙ። ኣብዛ መድረኽ ሄኖክ ሙሉብርሃን መበል 19፣ ኣማኑኤል ገብረእግዚኣብሄር ድማ መበል 117 ተርታ ሒዞም ሕንጻጽ ረጊጾም። በዚ መሰረት ብውህሉል ግዜ ስጳኛዊ ታደይ ፖጋቻ ብ71 ሰዓትን 24 ደቂቕን 3 ካሊእትን መሪሕነቱ ዓቂቡ ኣሎ። ኮሎምቢያዊ ዳንኤል ማርቲነዝ ብ7 ደቂቕን 42 ካሊእትን ድሒሩ ካልኣይ፣ እንግሊዛዊ ጌራን ቶማስ ድማ ብ8 ደቂቕን 4 ካሊእትን ድሒሩ ሳልሳይ ተርታ ሒዙ ኣሎ። ሄኖክ ሙሉብርሃን መበል 49፣ ኣማኑኤል ድማ መበል 60 ተርታ ሒዞም ኣለዉ። ብነጥቢ ጆናታን ሚላን ብ327 ነጥቢ ቀዳማይ፣ ካዴን ግሮቭስ ብ200 ነጥቢ ካልኣይ፣ ቤልጅማዊ ቲም ሜርለር ብ143 ነጥቢ ሳልሳይ፣ ኣማኑኤል ብ27 ነጥቢ መበል 38 ተርታ ሒዙ ኣሎ። ኣብ ናይ ኣንበሳ ዓቐብ ታደይ ፖጋቻ ብ230 ነጥቢ ቀዳማይ፣ ጀርመናዊ ጆርጅ ስቴንሃውሰር ብ153 ነጥቢ ካልኣይ፣ ኢጣልያዊ ጁልዮ ፔሊዛሪ ብ148 ነጥቢ ሳልሳይ፣ ኣማኑኤል ገብረእግዚኣብሄር ብ42 ነጥቢ 10ይ ተርታ ተሰሪዑ ኣሎ። ኣንቶኒዮ ቲበሪ መሪሕነት ብሉጽ መንእሰይ ጂሮ ዲ ኢታልያ ዓቂቡ ኣሎ። ቲመን ኣረንስማንን ፊሊፖ ዛናን ድማ ካልኣይን ሳልሳይን ተርታ ሒዞም ይኽተልዎ። ሄኖክ ሙሉብርሃን መበል 15 ተርታ ሒዙ ኣሎ። ብጋንታ AG2R ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ቀዳም 25 ግንቦት መበል 20 መድረኽ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 174 ኪሎ ሜተር ዝርሕቐታ ውድድር ከካይዱ እዮም። ዙር ጃፓን ዓርቢ 24 ግንቦት ብሻድሻይ መድረኹ ቀጺሉ ተኻይዱ። ኣብዛ ንግስቲ መድረኽ ናይዚ ውድድር ተቐዳደምቲ 66.6 ኪሎ ሜተር ዝርሕቐት ውድድር እዮም ኣካይዶም። ተቐዳደምቲ ብበዳህነት ናይዛ መድረኽ በብሓደ ዘርጠብጠብ እናበሉ እዮም ናብ መዛዘሚ ሕንጻጽ በጺሖም። ነዛ መድረኽ ድማ ብግዜ ቀዳማይ ኮይኑ ዝመርሕ ዘሎ ኢጣልያዊ ጆቫኒ ካርቦኒ ቀዳማይ ኮይኑ ተዓዊቱላ። ኤርትራዊ ኦሎምፒካዊ ኣባል ጋንታ ትሪንጋኑ ፖሊጎን ቲም መርሃ ቅዱስ ድማ ብ21 ካሊእታት ድሒሩ ካልኣይ ተርታ ሒዙ ብሉጽ ደረጅኡ ኣብዚ ውድድር ኣመዝጊቡ። በዚ መሰረት ዕዉት ናይዛ መድረኽ ጆቫኒ ካርቦኒ ብ14 ሰዓትን 16 ደቂቕን 44 ካሊእትን ንዙር ጃፓን መሪሑ ናብ ሻውዓይ መድረኽ ኣቕኒዑ ኣሎ። ኣውስትራልያዊ ቤንጃሚን ዲቦል ብ2 ደቂቕን 7 ካሊእትን ድሒሩ ካልኣይ፣ ኣብ መበል 12 ተርታ ዝነበረ መርሃ ቅዱስ ድማ ብ2 ደቂቕን 10 ካሊእትን ድሒሩ ትሽዓተ ደረጃ ኣመሓይሹ ናብ ሳልሳይ ተርታ ደይቡ። ብነጥቢ ጃፓናዊ ዮሺኪ ቴራዳ ብ53 ነጥቢ ቀዳማይ ኮይኑ ክመርሕ እንከሎ፣ መርሃዊ ቅዱስ ድማ ብ31 ነጥቢ ሻውዓይ ተርታ ተሰሪዑ ኣሎ። ብዘይካዚ ጃፓናዊ ታዳኪ ናካይ ብ32 ነጥቢ መሪሕነት ኣንበሳ ዓቐብ ዝሓዘ ክኸውን እንከሎ፣ መርሃዊ ቅዱስ ድማ ብ12 ነጥቢ ራብዓይ ተርታ ተሰሪዑ። ዙር ጃፓን ቀዳም 25 ግንቦት ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 107.5 ኪሎ ሜተር ዝርሕቐት ውድድር ከካይዱ እዮም። ንመበል 13 ግዜኡ ኣብ ምክያድ ዝርከብ ዙር ኖርወይ ሎሚ ዓርቢ ብኻልኣይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 204.8 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ድማ ኣባል ጋንታ ኣልፔሲን ፈረንሳዊ ኣክሰል ላውረንስ ንውድድሩ ብ5 ሰዓትን 1 ደቂቕን 9 ካሊእትን ብምዝዛም ቀዳማይ ኮይኑ ተዓዊቱላ። ኣብዚ ውድድር ተጸሚዱ ዝርከብ ኤርትራዊ ኣባል ኣሜሪካዊት ጋንታ ሊድል ትሬክ ናትናኤል ተስፋጽዮን ካብ ዕዉት መድረኽ ብ2 ደቂቕን 37 ካሊእትን ድሒሩ መበል 36 ተርታ ሒዙ ሕንጻጽ ረጊጹ። ዙር ኖርወይ ቀዳም ሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 173.1 ኪሎ ሜተር ዝርሕቐታ ውድድር ከካይዱ እዮም። ኮኸብ ኣጥቃዓይ እንግሊዛዊት ክለብ ኒውካስል ኤርትራዊ ሽወደናዊ ኣሌክሳንደር ኢሳቕ ብምኽንያት መዓልቲ ናጽነት ንህዝቢ ኤርትራ ናይ ዮሃና መልእኽቱ ኣመሓላሊፉ። ኢሳቕ ኣብ ዝሰደዶ መልእኽቲ፣ ብምኽንያት መበል 33 ዓመት በዓል ናጽነት ኤርትራ ኣብ ውሽጥን ደገን ንዝርከብ መላእ ህዝቢ ኤርትራ ዮሃና ክብል ሓጺር መልእኽቱ የሕሊፉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።